ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቮልታ ስጳኛ ዓርቢ 1 መስከረም ብሻውዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 200.8 ኪሎ ሜተር ዝርሕቐት ውድድር እዮም ኣካይዶም። ዓባይ ጉጅለ ተኣኪባ ኣብ ዘካየደቶ ቅጽበታዊ ውድድር ፈረንሳዊ ኣባል ጋንታ ቶታል ኤነርጂስ ጆፈሪ ሶፐ ንውድድሩ ብ4 ሰዓትን 56 ደቂቕን 29 ካልኢትን ብምዝዛም ዕዉት ሻውዓይ መድረኽ ቮልታ ስጳኛ ኮይኑ። ኣብዛ መድረኽ ኣባል ኣሜሪካዊት ጋንታ ሊድል ትሬክ ኦሎምፒካዊ ኣማኑኤል ገብረእግዚኣብሄር ካብ ዕዉት መድረኽ ብ4 ደቂቕን 51 ካልኢትን ድሒሩ መበል 155 ተርታ ሒዙ ውድድሩ ዛዚሙ። በዚ መሰረት ፈረንሳዊ ሌኒ ማርቲነዝ ብ26 ሰዓትን 37 ደቂቕን 4 ካልኢትን ንቮልታ ስጳኛ ብመሪሕነቱ ይቕልስ ኣሎ። ኣሜሪካዊ ሴፕ ኩስ ብ8 ካልኢታት ድሒሩ ይስዕቦ። ስጳኛዊ ማርክ ሶለር ብ51 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ49 ደቓይቕ ድሒሩ መበል 115 ተርታ ሒዙ ኣሎ። ብነጥቢ ኣውስትራልያዊ ኣባል ጋንታ ኣልፔሲን ካዴን ግሮቭስ ብ158 ነጥቢ ቀዳማይ ኮይኑ ይመርሕ ኣሎ። ኢጣልያዊ ኣንድሬ ቬንድራመ ብ66 ነጥቢ ይስዕቦ። ፈረንሳዊ ጆፈሪ ሶፕ ሳልሳይ፣ ኣማኑኤል ገብረእግዚኣብሄር ብ13 ነጥቢ መበል 38 ተርታ ሒዙ ኣሎ። ኣርጀንቲናዊ ኣባል ጋንታ ሎቶ ኤድዋርዶ ሶፑልቬዳ ብ21 ነጥቢ ኣንበሳ ዓቐብ ኮይኑ ይመርሕ ኣሎ። ኣሜሪካዊ ሴፕ ኩስ ብ10 ነጥቢ ይስዕቦ። ቤልጁማዊ ሬሜኮ ኤቨነፐል ብተመሳሳሊ 10 ነጥቢ ብመዓልቲ ተበሊጹ ሳልሳይ ተርታ ክሕዝ እንከሎ፣ ኦሎምፒካዊ ኣማኑኤል ገብረእግዚኣብሄር ድማ ብ2 ነጥቢ መበል 22 ተርታ ሒዙ ኣሎ። ፈረንሳዊ ሌኒ ማርቲነዝ ብሉጽ መንእሰይ ቮልታ ስጳኛ ኮይኑ ይቕጽል ኣሎ። ሬሚኮ ኤቨነፐል ብ2 ደቂቕን 47 ካልኢትን ድሒሩ ካልኣይ፣ ስጳኛዊ ሁዋን ኣይሶ ብ3 ደቂቕን 6 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ባሕሬን ቪክቶሪያስ ቀዳመይቲ ኮይና ትመርሕ ኣላ። ቮልታ ስጳኛ ቀዳም 2 መስከረም ብሻምናይ መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 165 ኪሎ ሜተር ዝርሕቐት ውድድር ከካይዱ እዮም። ኣብ ኣጋ ምዕጻው መስኮት ምስጋር ተጻወትቲ ብንጥፈት ክትዋሳእ ዝወዓለት ማንቸስተር ዩናይትድ፣ ነቲ ካብ ነዊሕ ግዜ ኣትሒዛ ኣብ ራዳራ እተጸንሐት ሞሮካዊ ኣከፋፋሊ ፊዮረንቲና ሶፊያን ኣምራባት ብልቓሕ ከተፈርሞ ተሰማሚዓ። ሕጊ ርትዓዊ ፋይናንሻል ፌር ፕሌይ ሓኒቕዋ ዝርከብ ማንቸስተር ዩናይትድ፣ ንኣምራባት ልክዓዊ ዋግኡ ከፊላ ከተፈርሞ ብዘይምኽኣልያ ብልቓሕ ከተሰጋግሮ ወሲና። ፊዮረንቲና ንኣምራባት ብልቓሕ ክትሰዶ ፍቓደኛ እኳ እንተዘይነበረት፣ ዩናይትድ ድሕሪ ናይ ልቓሕ ግዜኡ ብግዴታ ከተፈርሞ ቃል ስለ ዘእተወታ ግን ኣብ መወዳእታ ነቲ ኣሰልቻዊ ኮይኑ ዝጸንሐ ዕድጊ ኣምራባት ተፈጻሚ ክኸውን ኣኽኢላቶ። ማንቸስተር ዩናይትድ ኣቐዲማ ንናይ ልቓሕ ግዜኡ 7.5 ሚልዮን ፓውንድ ክትከፍል እንከላ፣ ዝቕጽል ዓመተ ስፖርት ድማ 17.5 ሚልዮን ፓውንድ ከፊላ ምሉእ ብምሉእ ዋንነታ ክትገብሮ ተኽእሎ ኣለዋ። መስበርቲ ማሶን ማውንት ንማንቸስተር ዩናይትድ ኣብ ዕድጊ ኣምራባት ክትቀላጠፍ ከም ዝገደዳ ይእመት። ዩናይትድ ንኣምራባት ናብ እንግሊዝ ንምምጻእ ናይ ውልቂ ነፋሪት ከም ዝለኣኸትሉ እውን ዘሳን ኣብ ሕታማ ኣስፊራ። ካብ ዜናታት ማንቸስተር ዩናይትድ ከይወጻና፣ እዛ ጋንታ ንቱርካዊ ሓላው ልዳት ፈነርባቸ ኣትላይ ቤንዲር ከም ዘፈረመቶ ብዕሊ ኣፍሊጣ። ናብ ዩናይትድ ንኽጽንበር 4.3 ሚልዮን ፓውንድ ዝተኸፍለሉ ባይንዲር ን4 ዓመታት ኣብ ኦልድ ትራፎርድ ክጻወት ክታሙ ኣንቢሩ ኣሎ። ብማልያ ሃገራዊት ጋንታ ቱርኪ ሓሙሽተ ግጥማት ዘካየደ ባይንዲር፣ ክለቡ ፈነርባቸ ዝሓለፈ ዓመተ ስፖርት ተዓዋቲት ቱርኪሽ ካፕን ኣብ ሱፐር ሊግ ድማ ካልኣይ ተርታ ሒዛ ክትዛዝምን ካብቶም ወሳኒ ኣበርክቶ ዝተጻወቱ መሳርዕ ናይታ ጋንታ ምዃኑ ይእመነሉ። ማንቸስተር ዩናይትድ ንባይንዲር ከተፈርሞ ዝኸኣለት ካልኣይ ሓላው ልዳት ምዃኑ ዝተሓሰመ ዲን ሄንደርሰን ናብ ክሪስታል ፓላስ ድሕሪ ምቕንዑ እዩ። ኣብ 2019 ካብ ኣንካራ ጉቼ ናብ ፈነርባች ዝተጸንበረ ባየንዲር ንፈነርባች ኣብ 166 ግጥማት ክውክላ እንከሎ ኣብ 53 ግጥማት ድማ ልዳቱ ዓቂቡ ወጺኡ። ሊቨርፑል ንግብጻዊ ኣጥቃዓያ ሞሓመድ ሳላሕ ንምዕዳግ ካብ ስዑድ ዓረባዊት ክለብ ኣል ኢትሓድ ዝቐረበላ 150 ሚልዮን ፓውንድ ቀዳማይ ጠለብ ከም ዝነጸገት ተገሊጹ። ሊቨርፑል ሞሓመድ ሳላሕ ንመሸጣ ከም ዘይወርድ እያ ትምጉዝ ዘላ። ኣብ 2017 ካብ ሮማ ናብ ሊቨርፑል ዝተጸንበረ ሞሓመድ ሳላሕ፣ ዝሓለፈ ዓመተ ስፖርት ኣብ ሊቨርፑል ዝቐጽሎ ናይ 3 ዓመታት ውዕል ከም ዘሐደሰ ዝዝከር እዩ። ብ175 ሚልዮን ፓውንድ ዝግመት ካልኣይ ጠለብ ሒዛ ክትምለስ ምዃና ዝንገረላ ኣል ኢትሓድ፣ ሞሓመድ ሳላሕ ንምውጽኡ ብውልቁ ክሰርሕ ጸዊዓ ኣላ። ሊቨርፑል ንሳላሕ ዋላ እኳ ክሳብ ምዕጻው መስኮት ምስጋር ተጻወቲ ከተጽንሖ እንተኸኣለት፣ ናይ ስዑድ ዓረብ ናይ ምስጋር መስኮት ዝዕጸወሉ ግዜ ግን ክሳብ 7 መስከረም ዝቕጽል ብምዃኑ ንሊቨርፑል ዘቕስን ኣይኮነን። ወኪል ሞሓመድ ሳላሕ ራሚ ዓባስ ንጉዳይ ዓሚሉ ኣመልኪቱ ኣብ ዝሃቦ መግለጺ፣ ሞሓመድ ሳላሕ ንሊቨርፑል ውፉይ እዩ። ምስ ሊቨርፑል ዘይቅጽል እንተነይሩ፣ ዝሓለፈ ዓመት ውዕሉ ኣይመሐደሰን ነይሩ ክብል እዩ ንሳላሕ ንሊቨርፑል ተኣማኒ ከም ዝኾነ ገሊጹ። ዛጊት ንሊቨርፑል ኣብ 308 ግጥማት ወኪልዋ ዝርከብ ሳላሕ፣ 187 ሸቶ ከመዝግብ እንከሎ፣ 76 ቀረብ ድማ ገይሩ። ብዘይካዚ ሳላሕ ኣብ ናይ ኣንፊልድ ጻንሒቱ፣ እቶም ኣለዉ ዝበሃሉ ዋናጩ ማለት ፕሪምየር ሊግ፣ ቻምፒዮንስ ሊግ፣ ኤፍኤ ካፕ፣ ሊግ ካፕ፣ ዋንጫ ክለባት ዓለምን ዋንጫ ሱፐር ካፕን ኣልዒሉ እዩ። ናይጀርያዊ ኣከፋፋሊ ኤቨርተን ኣሌክስ ኢዎቢ ምስ ፉልሃም ተጸንቢሩ። ፉልሃም ኣገልግሎት ኢዎቢ ክትረክብ ዝኸኣለት 22 ሚልዮን ፓውንድ ክትከፍል ድልውቲ ምዃና ድሕሪ ምሕባራ እዩ። ብቐዳም ኤቨርተን ኣብ ሜዳ ብወልቭስ ኣብ ዝተረትዐትሉ ግጥም ዝቦኸረ ኢዎቢ ኣብ ቀዳሞት ክልተ ግጥማት ኤቨርተን ተሰሊፉ እዩ። ኣብ ክረምቲ 2019 ካብ ኣርሰናል ናብ ኤቨርተን ዝተጸንበረ ኢዎቢ ብማልያ ኤቨርተን 123 ግጥማት ከካይድ እንከሎ ሽዱሽተ ሸቶ ድማ ኣመዝጊቡ። ኣብ መሳርዕ ኣርሰናል ካብ ዝርከቡ ተጻወቲ ኣብታ ጋንታ ብዝገበሮ ግዜ እቲ ዝገደመ ምዃኑ ዝንገረሉ ሮብ ሆልዲንግ ናብ ክሪስታል ፓላስ ክጽንበር ተሰማሚዑ። መጻኢኡ ኣብ ጠልጠል ዝጸንሐ ሆልዲንግ ብረቡዕ ናብ ክለባት ስጳኛ ሪያል ማሎርካ ወይ ድማ ናብ ሰቪያ ከቕንዕ ይኽእል እዩ ክበሃለሉ እኳ እንተጸንሐ፣ ድሒሩ ብዝተኸስተ ምዕባለታት ግን ኣብ ለንደን ክጸንሕ ክኢሉ ኣሎ። ኣብ 2016 ኣብ ግዜ ኣርሰን ቨንገር ናብ ኣርሰናል ዝጸንበረ ሆልዲንግ ኣብታ ጋንታ ኣብ ዝገበሮም 8 ዓመታት 162 ግጥማት ከካይድ እንከሎ ሓሙሽተ ሸቶ ድማ ከምዝግብ ክኢሉ። ክሪስታል ፓላስ ንሆልዲንግ 4 ሚልዮን ፓውንድ እያ ወጻኢታት ጌራትሉ። ድሮ ሕክምናዊ መርመራ ኣካይዱ ዝርከብ ሆልዲንግ ንዝቕጽሉ 3 ዓመታት ምስ ፓላስ ክጻወት እዩ ፒሮን ወረቐትን ኣራኺቡ። ቶተንሃም ልዕሊ 45 ሚልዮን ፓውንድ ወጻኢታት ጌራ ንመንእሰይ ኣጥቃዓይ ኖቲንግሃም ፎረስት ብሬናን ጆንሰን ከተፈርሞ ተሰማሚዓ። ኣሰልጣኒ ቶተንሃም ኣንጌ ፖስተኮግሉ መስመር መጥቃዕቱ ንምሕያል ንጆንሰን ከም ቀዳማይ ዕላምኡ ጌሩ ክሰርሓሉ ከም ዝጸንሐ ይፍለጥ። ኣባል ሃገራዊት ጋንታ ዌልስ ጆንሰን ታሽዓይ ፈራሚ ቶተንሃም ናይዚ ክራማት ክኸውን በቒዑ ኣሎ። ፍርያት ኣካዳሚ ኖቲንግሃም ፎረስት ዝኾነ ጆንሰን ኣብ ናይ ሲኒየር ግጥማቱ ንፎረስት ኣብ 108 ግጥማት ክውክላ እንከሎ 29 ሸቶ ምስ 12 ቀረብ ድማ ገይሩ። ምምጻእ ጆንሰን እቲ ድሕሪ ምኻድ ሃሪ ኬን ናብ ባየር ሙኒክ ተኸፊቱ ዝጸንሐ ሃጓፍ ዝዓብስ ምዃኑ ዝተፈላለዩ ተንተንቲ ይእምቱ። ወዲ 16 ዓመት ናይ ክንፊ ኣጥቃዓይ ባርሴሎና ላሚነ ያማል ጻውዒት ዓባይ ሃገራዊት ጋንታ ስጳኛ ረኺቡ። ኣሰልጣኒ እዛ ሃገራዊት ጋንታ ሉዊስ ዴላ ፉዌንተ ጋንትኡ ዝመጽእ ሰሙን ኣብ መጻረይ ግጥማት ዋንጫ ኤውሮጳ ኣንጻር ጆርጅያን ኮፕሮስን ኣብ እተካይዶ ግጥም ተጻወቲ ኣብ ዝመረጸሉ እዋን እዩ ንላሚነ ያማል ኣባል መሳርዑ ክኸውን ጽዊዕዎ። በዚ መሰረት ድማ ያማል ኣብ ታሪኽ ሃገራዊት ጋንታ ስጳኛ ብዕድመ እቲ ዝነኣሰ ጻውዒት ዓባይ ሃገራዊት ጋንታ ስጳኛ ዝረኸበ ተጻዋታይ ኮይኑ። ኣብዚ ዓመት ኣብ ዋንጫ ኤውሮጳ ትሕቲ 17 ዓመት ንስጳኛ ዝወከለ ያማል ኣብቲ ውድድር ኣርባዕተ ሸቶ ብምምዝጋብ ተደሪቡ ኮኸብ ኣመዝጋቢ ሸቶ ብምዃን እዩ ዛዚሙ። ላሚነ ያማል ዝሓለፈ ወርሒ ሚያዝያ ወዲ 15 ዓመትን 9 ወርሕን 16 መዓልታትን እንከሎ ንዓባይ ጋንታ ባርሴሎና ወኪሉ ብምጽዋቱ ዝነኣሰ ነታ ጋንታ ዝወከለ ብምዃን ክብረ ወሰን ጨቢጡ እዩ። ኣብዚ ድሮ ሰለስተ ግጥማት ተላዒልዎ ዘሎ ግጥማት ላሊጋ ስጳኛ እውን ኣብ ኩሎም ናይ ምጽዋት ዕድል ዝረኸበ ያማል፣ ባርሴሎና ዝሓለፈ ሰሙን ንቪያሪያል 4 ብ3 ኣብ ዝረትዐትሉ ግጥም ብሉጽ ተጻዋታይ ናይቲ ግጥም ከም ዝተሓርየ ኣይርሳዕን። ያማል ወላዲኡ ሞሮካዊ ብምዃኑ ንሃገራዊት ጋንታ ሞሮኮ ናይ ምውካል ዕድል እኳ እንተነበሮ፣ ኣሰልጣኒ ስጳኛ ዴላ ፉዌንተ ግን ያማል ንመጻኢ ወሳኒ ተጻዋታይ እዛ ሃገራዊት ጋንታ ከም ዝኸውን እምነት ብምሕዳር ተቐላጢፉ ኣባል ዓባይ ሃገራዊት ጋንታ ስጳኛ ክኸውን ጸዊዕዎ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።